እቲ ታሪክ ክጅምር ዶክተር ሃሪሰን ዝተባህለ መንእሰይ ብዙሓት ሰባት እንዳጎይይዎ ናብ ጫካ ውሽጢ ኣተወ። እቶም ሰባት ድማ ንዶክተር ሃሪሰን ዝደልይዎ ቀንዲ ምክንያቶም ብዘካይድዎ ዘለዉ ካብ ሕጊ ወፃኢ ኤክስፐሪመንት ነበረ። ዶክተር ሃሪሰን ብዝከኣሎ ዓቕሚ ድሕሪ ምህዳሙ ኣብ ሓደ ጫፍ ገደል በፅሐ። እንተኾነ ግን ኣማራፂ ስለ ዘይነበሮ ናብቲ ገደል ዝፈስስ ዝነበረ ማይ ነጢሩ ኣተወ። እቶም ብሄሊኮፕተር ዝከታተልዎ ዝነበሩ ጋርድታት ድማ ክርእይዎ ስለዘይከኣሉ በቲ ማይ ተወሲዱ ሞይቱ ብምባል ይኸዱ። ኣብ ዝቕፅል መዓልቲ ኣብ ሓደ ገዛ ውሽጢ ናይ ዶክተር ሃሪሰን ሰበይቱን ወዱን ንዕኡ ናፊቖም ይፅበይዎ ነበሩ። ድሕሪ 12 ዓመት ይርኤና እሞ ወዲ ዶክተር ሃሪሰን ኣዳም ዓብዩ ኣብ ቤት ትምህርቲ ነበረ። ኣዳም ድማ ብትምህርቱ ድኹምን በብመዓልቱ ብቶን ዝተባህለ ቆልዓ ድማ ጭቆና ይበፅሖ ነበረ። እቲ ቶን ዝተባህለ ጽጋበኛ ተምሃራይ ንኣዳም ናብ ጨጉሩ ብዙሕ ማስቲካ እንዳደርበየ ጨጉሩ የባላሽወሉ። ኣዳም ድማ ኣብ ጨጉሩ ማስቲካ ከም ዘሎ ምስ ፈለጠ ናብቲ ናይቲ ቤት ትምህርቲ ሽቓቕ ብምኻድ ብሕርቃን ነቲ ማስቲካ ከልግሶ ይፍትን። እንተኾነ ግን ክኾነሉ ይከኣለን። በዚ መኣመና ምስ ሓረቐ እግሩ ገጅፍ ይኸውን። ብዝገጥሞ ዝነበረ ነገር ተገሪሙ ኣብቲ ሽቓቕ ብዝነበረ ሶፍት እግሩ ሸፊኑ ናብ ገዝኡ ንምኻድ ይፍትን። ግን ኣብ መንገዲ ብዙሓት ተምሃሮ ኣብ ልዕሊኡ ክላገጹን ክሓሚዎን ኣብ ጥቑኡን ርሑቕን ይሰምዖም። በዚ ተረቢሹ ካብቶም ተምሃሮ ርሒቑ ናብ ናይ ባስኬትቦል መፃወቲ ይኸይድ። ኣብኡ ምስ በፅሐ እቶም ማእጋሩ ናብ ናይ ቀደም ዝነበሮ ተመሊሱ ነበረ። እንተኾነ ግን እቲ ጽጋበኛ ቶኒ ሕጂ እውን ምስ ኣዕሩኽቱ ብምምጻእ ንኣዳም ክሳቕይዎ ጀመሩ። ክመስል ከሎ ድማ ናይ ቤት ትምህርቲ ሰዓት ኣኺሉ ንገዝኡ ተመለሰ። ኣዳም ኣዲኡ ኣብ ጨጉሩን ኣብ ልዕሊኡን እንታይ ከም ዘጋጠሞ ምስ ሓተተቶ ንሱ ከዓ ባስኬትቦል የተፃወተ ብምባል ይሕስዋ። ኣዲኡ ድማ ኣብ ጨጉሩ ዘሎ ማስቲካ ንምልጋስ ፈተነት። ስለዚ ኣብያ ግን ብመቐስ ጨጉሩ ክትቆርፅ ትጅምር። ድሕሪ ኣዳም ሙሉእ ጨጉሩ ምስ ተቐምቀመ ካብ ድር ሕጂ ወልሓደ ብጨጉሩ ከም ዘይፃወት ኣብ መስትያት እንዳረኣየ ይሓስብ። እንተኾነ ግን ነጽባሒቱ ንኮ ካብ ድቃሱ ምስ ተስአ መስትያት ኣብ ዝርእየሉ እዋን ዘይተሓሰበ ጨጉሩ ብቕልጡፍ ዓብዩ ከም ዝነበሮ ተመሊሱ ነበረ። ነዚ ስዒቡ ኣዳም ባዕሉ ጨጉሩ ክቆርፅ ጀመረ። ግን ኣባላሽዎ ኣዲኡ ድማ እንታይ ከም ዘጋጠሞ ስለ ዘይፈለጠት ጽቡቕ ጌራ ዘይቆረፀቶ መሲልዋ ቆቢዕ ገይሩ ናብ ቤት ትምህርቲ ንክኸይድ ነገረቶ። ብኻልእ ድማ ሓደ ኢስትማን ዝተባህለ ኢንቨስተር ኣብ ዘውፅኦ ትካል ኮይኑ ንዓማዊሉ ብዛዕባ ዘምፅኦ ሓሳብ ይገልጸሎም ነበረ። እቲ ሓሳብ ድማ ብናቹራል መንገዲ ጨጉሪ ክነውሕ ከም ዝኽእልን ብተወሳኺ ድማ ጽቡቕ ጨጉሪ ኣብ ሰባት ምትካል ከም ዝኾነ ይገልጸሎም። ነዚ ስዒቡ እቲ ትካል ናይ ሰብን እንስሳን ጨጉሪ ዳቒሉ ብጣዕሚ ጽቡቕ ዝኾነ ጨጉሪ ኣብ ወዲ ሰብ ንምትካል ከም ዝኾነን ድሕሪ ዝተወሰነ ዋርሕ እውን እቲ ሓሳብ ውፅኢታዊ ከም ዝኸውን ይነግሮም ነበረ። ንምርኣይ ተባሂሉ ሓደ ሰብ ብምእታው ነቲ ዘወሃህድዎ ዲኤንኤ ነቲ ሰብ ብመልክዕ መርፍእ ብምውጋእ ጨጉሩ ብቕልጡፍ ከም ዝዓቢ ይኸውን። እንተኾነ ግን ጨጉሩ ተሪር ዘይኮነን ብዙሕ ዘይጸንሕን ነበረ። ነዚ ስዒቡ ኢስትማን ንዓማዊሉ እዚ ሽግር ክፍጠር ከም ዝኽእልን ነዚ ድማ ይሰርሕሉ ከም ዘለዉ ይነግሮም። ናብ ናይ ኣዳም ቤት ትምህርቲ ምስ ንምለስ ድማ ኣዳም ንዳይሬክተር 3 ተምሃሮ የሸግርዎ ከም ዘለዉ ነጊርዋ ከም ዝስጓጉ ይገብር። ብምቕጻል ንኣዳም ኣብ ውሽጢ ኮይኑ ምስ ፀውዖ ቆቢዕ ገይሩ ነበረ። ነዚ ዝተዓዘበ እቲ ናይቲ ቤት ትምህርቲ ዳይሬክተር ንኣዳም ቆቢዕ ምግባር ከም ዘይፍቀድ ትፈልጥ ኢኻ ብምባል ክህቦ ይነግሮ። ኣዳም ድማ ብዘይ ትፅቢታዊ መንገዲ ጨጉሩ ናብ ናይ ቀደሙ ተመሊሱ ነበረ። ካብ ቤት ትምህርቲ ተፈዲሱ ኣዳም ናብ ገዝኡ እንዳተመለሰ ከሎ ቶን ምስ ኣዕሩኽቱ ዳግማይ ናብኡ መፂኦም ብሰንኪኻ ኢና ካብ ቤት ትምህርቲ ተሰጉግና ብምባል ከሳቅይዎ ይጅምሩ። ብድሕሪ እዚ ናብ ሓደ ቤንቶም ምስ ወሰድዎ ኣዳም ብዘይተሓሰበ ክሃርሞም ጀመረ። በቲ ነገር እንዳተገረመ ድማ ብጉያ ናብ ገዝኡ ይምለስ። እንተኾነ ግን እቶም 3 ኣዕሩኽ ሕጂ እውን ክገድፍዎ ስለዘይከኣሉ ደድሕሪኡ ናብ ገዝኡ መፂኦም ቶኒ ናይ እንዳ ኣዳም ገዛ ቤትሮ ይሰብሮ። ኣዳም ድማ ነቲ ዝተሰባበረ ቤትሮ ንምልዓል ኣብ ዝፈተነሉ እዋን ኣብ ሓደ ዝተሸጎጠ ውሽጢ ቀይሕ ቦርሳ ረኸበ። ከፊቱ ምስ ረኣየ ድማ ናይ ሓደ ቦታ ኣድራሻ ዝተፃሓፈ ጽሑፍ ረኸበ። በዚ ድማ ኣዳም ኣዲኡ ካብ ስራሕ ምእታዋ ክሳብ ሕጂ ንምንታይ ትሕስውኒ ብምባል ኣቦ ዘቐመጦ ደብዳቤ ንምንታይ ከም ዘይረኣየቶ ይሓታ።
ኣዲኡ ድማ ኣረጋጊኣ ክትረድኦም ምስ ፈተነት ኣዳም ካብ ድሕር ሕጂ ክሰምዓ ከም ዘይክእል ነጊሩ ናብ ክላሱ ድሕሪ ምእታዉ እቲ ቦታ ጫካ ከም ዝኾነ ጻርዩ ንምሸቱ ተሓቢኡ ናብቲ ጫካ ክኸይድ ጀመረ። ንእግረ መንገዱ ድማ ሓደ ኣውቲስታ ተማሊእዎ ናብቲ ዝተለየ ጫካ ኣውረዶ። ኣዳም ድማ ኣብ ልዕል ዝበለ ቦታ ምስ በጽሐ ተመሲጡ እንዳረኣየ ከሎ ብድሕሪኡ ሓደ ሰብ ከም ዘሎ ተረድአ። ነዚ ስዒቡ ኣዳም ብፍርሒ ኣብ ዘይፈልጦ ጫካ ውሽጢ እንዳጎየ ከሎ ብሓደ መጻወድያ ተታሒዙ ይወድቕ። ኣብቲ ግዜቲ ሓደ መኪና ይመጽእ ነበረ። እቲ ኣውቲስታ ድማ ዝኸደሉ ቦታ ይዕዘብ ነበረ። በዚ ድማ ንኣዳም ኣብቲ ጽርግያ ክሪኦ ይከኣለን። ኣብ መወዳእታ ግን ከም ገለ ኢሉ ምስ ረኣየ ሰብ ኣብቲ ጽርግያ ደቂሱ ከም ዘሎ ተረዲእዎ ብዝኸኣሉ ዓቕሚ ፍሬኑ ይሕዝ። እንተኾነ ግን ሓደ ሰብ ካብቲ ጫካ ወፂኡ ንኣዳም ሒዙ ናብ ጫካ ኣተወ። ነዚ ዝተዓዘበ እቲ ኣውቲስታ ድማ ኣብ ቅድሚኡ ካሜራ ስለ ዝነበሮ ሓደ ቢግፉት እንስሳ ነቲ ቆልዓ ከም ዘድሓኖ ተረድአ። በዚ ድማ እቲ ቪድዮ ንብዙሓት ጋዜጠኛታት ይሸጦ። ኣብ ዝቕጽል መዓልቲ ኣዳ ኣዳም ንወዳ ኣብ ትደልየሉ እዋን ኣብ ክላሱ ክትረኽቦ ይከኣለትን። በዚ ድማ ኣዳም ነብኡ ክደሊ ከም ዝወፀት ተረዲኣ ግዜ ከይድፈአት ናብቲ ጫካ ምርሐት። ብኻልእ ከዓ እቲ ኣውቲስታ ዝሰርጎሖ ቪድዮ ቫይራል ክወፅእ ብምኽኣሉ ኢስትማን ነቲ ቪድዮ ክረኽቦ ከኣለ። ነዚ ስዒቡ ድማ ነቲ ቆልዓ ስድሓኖ ንሶም ኣብ መጀመርያ ትዕዝብትና ርኢናዮ ዝነበርናን ሞይቱ ኢሎም ዝሓሰብዎ ዶክተር ሃሪሰን ከም ዝኾነ ግልፂ ይኾነሉ። በዚ ከዓ እቲ ሰብ ምስቲ ቆልዓ ምትእስሳር ከም ዘለዎ ተረድአ። ድሕሪ እዚ ኢስትማን ዶክተር ሃሪሰን ብሂወት ከም ዘሎ ፈሊጡ ብዙሓት ሴክሪቲ ናብ ገዝኡ ይልእኽ። ኣብቲ ገዛ ድማ ዶክተር ሃሪሰን ምስ ቤተሰቡ ዝተሰኣሎ ስእሊ ስለ ዝረኸቡ ኣዳም ወዲ ዶክተር ሃሪሰን ከም ዝኾነ ተረድኡ። ብኻልእ ድማ ኣዳም ካብ ድቃሱ ተበራቢሩ ዘይተጸበዮ እንስሳ ዲሰብ ኣብ ቅድሚኡ ጠጠው ኢሉ ተዓዘበ። በዚ ድማ ተጨኒቑን ሰንቢዱን ካብቲ ዝነበሮ ቦታ ንምውፃእ ምስ ፈተነ ዶክተር ሃሪሰን ከዓ ኣቦኡ ከም ዝኾነ ይነግሮ። ብተወሳኺ ወልሓደ ከም ዘይገብሮ ገሊጹሉ ወዲ ኣዳም ድማ በቲ ዝተፈጠረ ነገር ኣመና ይስንብድ። ቀፂሉ ኣዳም ኣቦኡ ንምንታይ ከም ዝኸውን ከም ዝኸኣለን ናቱ ስእልታት ድማ ብኸመይ ክረኽቦም ከም ዝኸኣለን ምስ ሓተቶ ቅድሚ ዓመታት ፍሉጥን ክቡርን ዶክተር ከም ዝነበረን እንተኾነ ግን ሳይንቲስት ናቱ ዘርኢ ክምርምሩ ብምድላዮም ካብኦም ሃዲሙ ንቤተሰቡ ኣብ ሓደጋ ንዘይምእታው ንብዙሕ ዓመታት ኣብዚ ጫካ ተሓቢኡ ከም ዘሎ ይነግሮ። እዚ ድማ ሕማቕ ሓሲቡ ዘይኮነስ ንቤተሰቡ ሓልዩ ከም ዝኾነ ንኣዳም ይነግሮ። ብኻልእ ድማ ኣዳ ኣዳም ወይ ሰይቲ ዶክተር ሃሪሰን ኣብ መንገዲ ኸላ ብፖላይስ ተተሓዘት። ኣዳም ድማ ነዚ ዕድሉ ተጠቂሙ ኣብ ኣካሉ ዘይልሙድ ነገር ከም ዝዕዘብ ነብኡ ይነግሮ። ብተወሳኺ ካብ ርሑቕ ክሰምዕ ከም ዝኽእልን ጨጉሩ ድማ ሓንሳብ ቆሪፅዎ ድሕሪ ዝተወሰነ ብቕልጡፍ ከም ዝነውሕ ነብኡ ይነግሮ። ነዚ ዝሰምዐ ዶክተር ሃሪሰን ድማ በዚ ክጭናቕ ከም ዘይብሉ ነጊርዎ ካብ ኩሉ ሰብ ፍልይ ዝበለ ክእለት ከም ዘለዎምን ኣዳም ድማ ከም ኣቦኡ ካብ ርሑቕ ናይ ምስማዕ ክእለት ከም ዘለዎን ብተወሳኺ እውን ቀልጢፉ ዝነውሕ ጨጉሪ ከም ዘለዎ እቶም ዓበይቲ ኣጋሩ ድማ ኣብ ሓደጋ ግዜ ቀልጢፉ ክጎይ ከም ዝሕግዝዎ ይነግሮ። ካብኡ ሓሊፉ እውን እንስሳታት ክሳርብ ከም ዝኽእል ምስ ገለጸሉ ኣዳም ድማ ንምፍታን ኢሉ ኣብቲ ጫካ ብዙሓት እንስሳታት ንምስርራብ ምስ ፈተነ ኮይኑሉ ብዙሓት እንስሳታት ይፈትውዎ። ብድሕሪዚ ኣዳም ምስ ኣቦኡ ዶክተር ሃሪሰን ብዙሕ ጽቡቕ ግዜ ድሕሪ ምሕላፎም ንኣዳም ናብ ገዝኡ ወሲዱ ኣብ ልዕሊኡ ቅድሚ ዓመታት እንታይ ከም ዝተፈጠረ ይነግሮ። በዚ ድማ ነቲ ታሪክ ንምርኣይ ቅድሚ ዝተወሰኑ ዓመታት ምስ ንምለስ ዶክተር ሃሪሰን ብሰላም ስርሑ ዝሰርሕ ዶክተር ከም ዝነበረ ይነግሮ። እንተኾነ ግን ሓደ መዓልቲ ኣብ ሪሰርች ከሎ ኢስትማን ናይ ዶክተር ሃሪሰን ጨጉሪ ምስ ረኣየ ኣመና ተገሪሙ ኣብ ልዕሊኡ ናይ ዲኤንኤ ምርመራ ንምክያድ ይውስን። ነዚ ስዒቡ ግን ኣብ ልዕሊ ዶክተር ሃሪሰን ሽግር ሒዙሉ ክመጽእ ስለ ዝኽእል ብናይ ሓላፊኡ ሓሳብ ክሰማዕ ኣይከኣለን። ድሕሪዚ እቲ ሓላፊኡ ክጸርፎን ከፈራርሖን ምስ ጀመረ ዶክተር ሃሪሰን ድማ ቤተሰቡ ከይጎድእ ብምሕሳብ ምስ ስሩሕን ቤተሰቡን ራሕሪሑ ናብቲ ጫካ ኣተወ። ነቲ ጫካ ክመርጾ ዝኸኣለ ድማ ሓላፊ ኢስትማን ብቐሊሉ ክረኽቦ ስለ ዘይክእል ከም ዝኾነ የረድኦ። ብኻልእ ድማ በቶም ሓለውቲ ዝተተሓዘት ሰይቲ ዶክተር ሃሪሰን ኣብ ሓደ ካፌቴርያ ምስ ኢስትማን ተራኸበት። ኢስትማን ድማ ሓደ ስእሊ ምስ ረኣያ እዚ ሰብ ኣበይ ዝርከብ ብምባል ይሓታ። ንሳ ድማ ክትምለስ ስለ ዘይከኣለት ጎቲቱ ናብ መኪና ይወስዳ።
እቶም ናይ ዶክተር ሃሪሰን ይዕሩኽ ዝነበሩ እንስሳት ድማ ዝፍጠር ዝነበረ ኩሉ ይዕዘቡ ነበሩ። ቀልጢፎም ናብቲ ጫካ ተመሊሶም ድማ ንዶክተር ሃሪሰን እንታይ ከም ዝረኣዩ ብግልፂ ይነግርዎ። ዶክተር ሃሪሰን ከዓ ብሓዘን ገዲፈያ እንተዘይከይድ ነይረ ከምዚ መጋጠማን ብምባል ንነብሱ ይወቅስ። ልዕሊ ዶክተር ሃሪሰን ኣዳም ክጭነቕ ምስ ጀመረ ዶክተር ሃሪሰን ድማ ንፅባሃይቱ ንኮ ንዓኣ ክደሊ ከም ዝጅምር ምስ ነገሮ ብናይ ኣደ ፍቕሪ ዘይከኣለ ኣዳም ግን ነብኡ ገዲፍዎ ክደልያ ጀመረ። እንተኾነ ግን ኣብ ምጅማሩ ካብቲ ጫካ ኸማን ከይወፀ ናይ ኢስትማን ሰባት ሒዞም ናብ ኣዲኡ ዘላቶ መኪና ይእትውዎ። ነዚ ስዒቡ ንኣዳም ኢስትማን ቆልዓ ኢሉ ብምሕሳብ ኣቦኡ ኣበይ ከም ዝርከብ ምስ ሓተቶ ኣዳም ድማ ጉጉይ ሓበሬታ ሂቡ ካልእ ቦታ ይነግሮም። ንሶም እውን ኣብቲ ቦታ ምስ ከዱ ብዘይተፀበይዎ መንገዲ ብማይ ጠልቅዮም ምስ ኣዳም ኣብ ፀርፊ ኣተዉ። ዳግማይ ናብቲ ጫካ ተመሊሶም ነቲ ጫካ ሙሉእ ብሙሉእ ከቃፅልዎ ይነግሮም። ድሕረዚ ኣብቲ ዝቃፀል ዝነበረ ጫካ ውሽጢ ድማ ሓንቲ መኪና ክትህሉ ከላ ኣብታ መኪና ድማ ኣዳም ነበረ። ዶክተር ሃሪሰን ድማ ነዝሪኡ ንወዱ ንምድሓን እንዳጎየየ ናብታ መኪና ይመጽእ። እንተኾነ ግን እዚ ኩሉ ፕላን ናይ ኢስትማን ነበረ እሞ ዶክተር ሃሪሰን ንወዱ ድሒኑ ካብቲ ቦታ ቅድሚ ምኻዱ መደንዘዝ መርፍእ ተወጊኡ ፌንቲ ይወድቕ። ኣዳም ድማ ኣቡኡ ሃልዋቱ ከም ዘጥፍአ ፈሊጡ ከተስኦ ብዙሕ ዋላ እኳ እንተፈተነ ክኾነሉ ግን ኣይከኣለን። በስ ድማ ዓበ ጉንዲ ኣብ ልዕሊኡ ክወድቕ ክብል ሓደ ካብቶም እንስሳታት ድቢ መፂኡ የድሕኖ። እንተኾነ ግን እቲ ድብን ኣዳምን ንዶክተር ሃሪሰን ቅድሚ ምድሓኖም ኢስትማን ብሄሊኮፕተር ንዶክተር ሃሪሰን ናብ ቤት ጽሕፈቱ ይወስዶ። ድሕሪዚ ድማ ግዜ ከየባኸኑ ኣዳምን ኩሎም እንስሳታትን እንታይ ክገብሩ ከም ዘለዎም ክዘራረቡ ጀመሩ። ናይ ኢስትማን ዝተፈላለየ መኻይን ዝኸዳሉ እናተኸታተሉ ድማ ቀንዲ ዝሰርሓሉ ትካል ክፈልጡ ከኣሉ። ኣብቲ ፋብሪካ ድማ ኢስትማን ኣብ ልዕሊ ዶክተር ሃሪሰን ምርመራ ንምክያድ ይዳሎ ነበረ። እቲ ሃለዋቱ ጥፊኡ ዝነበረ ዶክተር ሃሪሰን ተበራቢሩ ብሕርቃን ክበሳጩ ምስ ጀመረ ኢስትማን ናብኡ ቀሪቡ ምስኦም ክሰርሕ እንተዘይክኢሉ ሰበይቱን ወዱን ኣብ ሓደጋ ከም ዘውድቖም ይነግሮ። ድሕሪዚ ድማ ዶክተር ሃሪሰን ብሓሳቡ ተሰማሚዑ ዲኤንኤ ንክውሰደሉ የፍቅድ። ድሕሪዚ ነቲ ዝወሰድዎ ዲኤንኤ ኣብ ሓደ በራሕ ሰብኣይ ምስ ፈተንዎ እቲ በራሕ ዝነበረ ሰብ ብዘገርም ጽቡቕን ነዊሕን ጨጉሪ ከብቆል ከኣለ። ነዚ ዝተዓዘበ ኢስትማን ድማ በቲ ውፅኢት ሕጉስ ይኸውን። ኣዳም ምስቶም እንስሳታት ድማ ናብቲ ፋብሪካ ክኣትዉ ከኣሉ። ዝተወሰነ ተረጋጊኦም ኣዳም ብክእለቱ ተጠቂሙ ኣብቲ ውሽጢ ዝካየድ ዘሎ ነገር ከጻርን ክርዳእን ብርእሱ ክሓስብ ጀመረ። ቀፂሉ ንኩሎም ዝስርሖም ምስ ሃቦም ሓንቲ ዑፍ ነቶም ካሜራታት እንዳኸደት እንዳሰበረት ካብ ስራሕ ወፃእ ገበረቶም። በስ ድማ ከይተተሓዙ ናብቲ ምስጢራዊ ክፍሊ ክኣትዉ ከኣሉ። ኣብቲ ቦታ ኮይኖም ዝቕድሑ ዘለዉ ቪድዮታት ምስ ተዓዘቡ ዶክተር ሃሪሰን ሃልዋቱ ጥፊኡ ኣብ ሓደ ወንበር ኮፍ ኢሉ ነበረ። ድሕሪ ዝተወሰነ ድማ እቶም እንስሳታት ንኣዳም ካብቶም ሓለውቲ ዋላ እንተህደምዎ ንባዕሎም ግን ተተሓዙ። ኣብ መወዳእታ ድማ ኣዳም ኣቡኡ ናብ ዝርከበሉ ቦታ ድሕሪ ምእታዉ ናብኡ ብጉያ ኸይዱ ሕጂ ቀልጢፍና ክንወፅእ ኣለና ይብሎን ይጨቕጭቖን ነበረ። እንተኾነ ግን ኣቡኡ ንኣዳም ናብ ገዝኡ ንኽምለስ ይነግሮ። እዚ ከምዚ ኢሉ ከሎ ድማ ኢስትማን ናብቲ ክፍሊ ውሽጢ ኣተወ። ናብኡ ምስ ተጸግዐ ድማ ዶክተር ሃሪሰን ኣብ ዝኸውን ከም ዝደሊ ንኣዳም ይነግሮ። ብተወሳኺ ዶክተር ሃሪሰን ንኣዳም ናብ ገዛ ክኸይድን ነዲኡ ድማ ንኽከናኸና ምስ ነገሮ ኣዳም በቲ ዝፍጠር ዘሎ ነገር ሓዚኑ ካብቲ ብኡ ዝነበረሉ ክፍሊ ወፂኡ ናብ ገዝኡ ንምኻድ ጀመረ። ካብቲ ቀንዲ ናይ ስራሕ ቦታ እንዳወፅእ ከሎ ኩሎም እንስሳታት ተኣሲሮም ብምንባሮም ኣዳም ካብቲ ትካል እንዳወፅእ ከሎ ምስ ረኣይዎ ኩሎም ብኣዳም ከም ዝተኻሓዱ ሓሰቡ። እንተኾነ ግን ኣዳም ሓደ ሓሳብ ስለ ዝነበሮ ኣብቲ መውፅኡ ማዕጾ ምስ በፅሐ እቲ ናይ ሓደጋ ግዜ ፍሪ ኣላርም ወሊዑ ካብቲ ዘለዎ ክፍሊ ሃደመ። ኢስትማንን እቶም ዝተረፉ ጋርድታት ድማ ኣብቲ ክፍሊ ስለ ዝነበሩ ብማይ ክጥልቅዩ ከኣሉ። ድሕሪዚ ኣብ ሴኩሪቲ ክፍሊ ዝነበረ ሓደጋ ባርዕ ዝተፈጠረ መሲልዎ ነቲ ቀንዲ ናይ ሓደጋ ሓዊ ኣላርም ኣብርሂቡ ኩሎም ሰራሕተኛታት ክወፁን ሂወቶም ከድሕኑን ይእዝዝ። በስ ድማ ኩሎም እቶም ጋርድታትን ኢስትማንን ካብቲ ትካል ይወፁ። ኣዳም ድማ ነቶም እንስሳታት ማዕጾ ከፊትሎም ናብ ዶክተር ሃሪሰን ዘለዎ ክፍሊ ይኸዱ። ሕጂ እውን ግን ዶክተር ሃሪሰን ንዕኦም ሓዚኑ ካብቲ ክላስ ኣይወፅእን ኢሉ ይኣብዮም።
بزي سحارقة آدم دما نبؤو نسوون كم نابؤو تمساسال باور كم زرلوو نيستمان كم سنقرو قلتالو بس تما دكتور هاريسون أبلعلو استفتأما أو ودو خيدقن بمسكا بناي ودو حساب تسماميئو كابت كلاس كواتسي قدد قدم موتوهم دما ملو نايت تكال بروجكت يبالاشوو نامني آدم غزا مس نملس دما زتوسونو نا استمان قارتات أبو بمنباروم نابشو أمسكادو نويحن تبقون شغر رخبو بس دما آدم كم نابو باور كم زلو يردو دحرزي ناب حلافي بمدوال آدم ون كما بو تماساسال نجر كم زلو ينقرو ازي كخون كله دما بعل دكتور هاريسون نايت فابريكا كله نجر يبالاشو نبارو كوات وبزفتن لكن بزنك نايت بارع حوا ألارم اتماعت وطات تعاطي نبرا اتم انساتاتن قرصاتن دما اقرياوت انيلوم يهادفون بمنبارم بعل دكتور هاريسون دما امارات سلازي نورم نابت نايت فابريكا لعلى وكفال بمدياب كوات وخالو انت خوانا داك ماي مس استمان مستفاتاتو استمان كابتر حجي نوعو خمسي دليون ودو كمو في الحيل خمسة لوس لزفلتا اتسترى في اكسبرمنت قبل الودو خمسة كايدو بمفر راح ينقرو دحرسي متن سزيوك مسودقوو نتحت استفوو بز نجر سحارقة آدم دما حد نايفاير شكوت بمحاز نابت فابريكا تقوصو اتز تقوص نجر تغطات على بمنبارو ابت فابريكا مزن بركاست حواويس ودما اتتكال تبارعه بدحرزي استمان سنورو دلدل دما بمسبارو استمان نتحتو ودقه آدم دما كاب سنورو بوتا قلتيف بموراد نبو خدالي مسجمره دكتور هاريسون حالواتو دفيو دكيسو نبره دحرز توسنه دما آدم كالق باور كمزلو بمذكر أبو خمس نجرو سبكدحن كم سخل تجنسيبو نبو بباور يدحنو انت خوانا جن اتزي موتا استمان داقماي نابقوم بممتع قد اتكب صحالون قبل عد آدم متع بمدن زازي حالوات خمزة فق برتو حاد خابتم انساتا دما جوغرنا استمان مسال علو استمان ناي بحاكي براح كم تخوانا تردقو ازو كل نجر زسور نبرا دما نبعلو قبل كم تخوانا نجوغرو خانو وحيدا لخمس نبرا كلهم يفلتو دحرم معلتا دما دكتور هاريسون نابس فوتوم غزو تمليسو مس بيتون ودون كنبر يجمر اتوم انساتاتون اب غزو بحوار كنبر يجمرو اب صغصل معلتا دما استمان كاب حقوات ازخونا نجر مرمرا سلزكايدا نبوزح عمتات اب بيت ماسر تكحلفو يفرد حدا معلتي آدم كاب بيت مرين دا تملس خلو اتوم سلستي عروخ ماتيوم كستاقي وبزا حسب الأوان بدحريهم اتعابد بممزا يسوكم بدحرزي عرقنا آدم متى مستراخبو اقرو آمنا كجيب بمخانو جامو قريدو واتي نبرا بس دمان دا سحاقتو كابسن لعلي والحد خدل خمزي بلون فتار سحابو تساقا آميني لو قبل كمسلو اتنقرو خلان دار انا تأزفتنا ابسن ود فتوات تخاتتلت مدبنا بزغرمنا لكم مدب عاقبكم انت سناقعكم كتكونونا تمننا انت فتيخما فيديو لايك شير بمكوار زلكم هنا تريتيخون حبريتا اب كومنت سيكشن اموتلنا ناي وتر تخاتتلت مدبنا نموخان سبسكرايب زي كبركم سبسكرايب كورن دابلكو اب قصالي بغالق مدب كسام راخب سسنايو